መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓደ ክልተ ነጥብታት ክብለኩም ይደሊ። እዚ ከዓ እንታይ እዩ? ካብቲ መጀመርያ እቲ ዩቲዩብ ክጅምሮ ከለኹ እቲ ቀንዲ ሽግራት ኣብ ሕብረተሰብና ወይ ጌጋታት ዝርከብ ኢለ እየ ጀሚረዮ። ሶ ሕጂ እንታይ ክብለኩም ዝደሊ፣ እቲ ሕቶታት ዝመጻኒ ብውሽጢ ከዓ ቀጻሊ ቀጻሊ በቃ ዳርጋ ፍሉጣት ሕቶ እየን። በቃ ሕጂ ስኒ ኣብ ክንዲ ብውሽጢ ትሓቱኒ፣ ድማ ከዓ መብዛሕትኡ ግዜ ድሮ እቲ ጉዳይ ምስ ተባላሸወ ኢኹም ትሓቱኒ ማለት እዩ። ኣቐዲምኩም ከዓ ጸገም ከም ዝመጻኩም ስለ ዘይትፈልጡ ማለት እዩ። እቲ ጸገም ምስ ተፈጸመ ኢኹም ትሓቱኒ፣ እቲ ጉዳይ ምስ ከበደ ማለት እዩ። መሊሰ እዚአን ጉዳያት ክነግረኩም ክፍትን እየ። በርከ ኩሉ ግዜ ሓደ እዩ እቲ ነጥብታት ክነግረኩም ክፍትን እየ። ሓደ ክሓተኩም ዝደሊ፣ ኣብ ክንዲ ምስ ኮነ ትሽገሩ ከሎ ገና እቲ ቪድዮታት እንተትርእይዎ እሱ እዩ እቲ ዝበለጸ። ንዓኹም ድዩ ንዓይ ድዩ? በርከ እቲ ቪድዮ ንዓኹም ኢሉ እዩ ተሰሪሑ። እሱ ጥራይ ዘይኮነ ሕጂ በቃ ንዩቲዩብ እዩ ዝሕልዎ ዘሎ እምበር በቃ ወላ ሓደ ትርጉም የብሉን። እቲ ኣብኡ ምህላውስኒ ብዙሕ ትርጉም ኣይረኸብኩሉን። በርከ ንኣብነት ብዙሕ ግዜ እንታይ መጻኒ፣ ካብ ገዛይ ከውፅኡኒ ደልዮም፣ ገዛ ክራይ ኣይከፈልኩን፣ ጸገም ናይ ገንዘብ መጺኒ፣ ካብ ስርሐይ ኣውፅዮምኒ። ካብ ስርሐይ ምስ ኣውፅኡኒ ከዓ ደንጉየ ንጆብ ሴንታ ነጊረዮም። ንጆብ ሴንታ ምስ ነገርኩም ከዓ 3 ወርሒ ቀፂዖምኒ። ጆብ ሴንታ ምስ ከሰሱኒ፣ ምስ ቀፅዑኒ ከዓኒ ኣኦካ ክፈል ኢሎምኒ። ምስኡ ከዓኒ ሞባይል ኮንትራት ናተይ መዓት ዕዳ መፂኒ፣ እሱ ከዓ ስለ ዘይኸፈልክዎ። ካልእ ኸ እንታይን? ሕጂ ካብ ሓንጎለይ እንደ ዝብለኩም ዘለኹ፣ ብርከ፣ ተቐራሪብካ ኣይተቐራሪብካ ኩሉ ሕደ እዩ። ማለትስ፣ ያ፣ ናይ ደቀይ ክኽፈል ኢሎምኒ፣ ናይ ደቀይ ይግድዱን ኣለዉ። ያ፣ በቃ እቲአን ጉዳያት ስኒ ፍሉጣት እየን። ካብ ስርሐይ ኣውፅኦምኒ፣ ንኣብነት ዘይግበኣካ ግዜ፣ you know፣ ዘይግበኣካ ግዜ፣ እንታይ ዝበሃል፣ ዘይግበኣካ ግዜ ውፃእ ኢሎምኒ ማለት እዩ። እሱ ክግምቶ ይክእልኒ። መዓስ እዮም ካብ ስራሕ ክንዲ ክህቡኻ ዝኽእሉ፣ መዓስ ኢኻ ክትቃወሞ ዘለካ፣ እዚኢታት ከዓ ኩሉ ቪድዮ ሰሪሐሉ ኣለኹ። መዓስ እዩ ዕድልካ ዘሎ ካሕሳ ክትወሃብ። ሶ ሕጂ ስኒ እቲ ቀንዲ፣ እንድሕር ሓሲብናሉ ብቁፅሪ ከዓ ስኒ ብቁፅሪ እስከ ክነግረኩም እየ። ብቁፅሪ ብማቴማቲክስ ወይ ብቁፅሪ በቃ፣ ካልኩሌሽን እንድሕር ጌርና ንበሎ 2000 ኢኻ ንስኻ ትእቱ፣ 2000 ኔቶ ትእቱ። ካብቲአን 2000 ከባቢ 2000 ትእቱ ኢኻ። መብዛሕትኡ ግዜ ከማን ዝያዳ እዩ ንበሎ ደሓን፣ ግን 2000 ትእቱ ኢኻ ንስኻ። ሕጂ ኣብ ክንዲ 6000 ትወሃብ ካብኦም ኣብቲአን 3 ወርሒ 6000 ይቐፅዑኻ ኣለዉ። You know፣ 6000 ቀፂዖምኻ ከዓኒ ብልዕሊኡ ከዓ እንድሕር ካልኩሌት ጌርካ፣ ከም ካልኩሌሽን ክጥዕመና ኢለ ጥራይ እየ። 2000 ብሰለስተ እንድሕር ኣርቢሕናዮ፣ 6000 ትኸስር ኣለኻ። ጆብ ሴንታ 2000 ክህበካ እንድሕር ተገቢእዎ ንኣብነት። እሱ ጥራይ ዘይኮነ እቲአን 6000 ኣይኮንካን ትኸስር ዘለኻ ንስኻ። 6000 ኸሲርካ ብልዕሊኡ ከዓኒ እቲአን 3 ወርሒ ገዛ ክራይካ ክፈል እዮም ዝብሉኻ። ብልዕሊኡ ከዓኒ ኣኦካ ክፈል እዮም ዝብሉኻ። ኣኦካ ንባዕሉ ከባቢ 200 ንበሎ። 200 ብሰለስተ ኣርባሓዮ 600 በሎ። 2600 በፂሕና ኣለና። ገዛ ክራይካ ኸኒ ንበሎ 500 ኢኻ ትኸፍል። 500 ከፊልካ ከዓኒ ብሰለስተ ኣርባሓዮ 1500 በፂሕና ኣለና። ክንደይ በፂሕና ኣለና ሕጂ? እስከ ታሕቲ ጸሓፉለይ። 6200 ፕላስ 7700 በፂሕና ኣለና። በቃ ብሓፂሩ ስኒ እንድሕር ሓሲበሉ ስኒ ከባቢ 10,000 ስኒ፣ እዚ ሕጂ ብውሑድ ገንዘብ እንደ ገምጊመዮ፣ ክላ ኣብዚሕክዮ ገለ ከይትብሉኒ፣ በቃ ከባቢ 10,000 ስን ትኸስር ኣለኻ። ኣብ ክንዲ እዚአን ሓደ ክልተ ቪድዮ ትሪአን፣ ብቁፅሪ ከረዳእኩም ጥራይ፣ ኣብ ክንዲ ሓደ ክልተ ቪድዮ ሰዓት፣ ግዜ ወሲድካ ትሪአን፣ ከባቢ 10,000፣ 12,000 ትኸስር ኣለኻ። እቲ ዝግብኣካ ገንዘብ ከዓን እዮም። And ከምኡ ከዓኒ ካልእ ናይ ኮንትራት እንድሕር ዕዳ ነይርካ፣ እዚ ኢንካሶ ተኣቱ፣ ኣብ ኢንካሶ ምስ ኣተኻ ከዓ ሰሓቦ ጉተቶ ዝገደደ ዕዳ ይመጻካ። ስለዚ እንታይ እዩ መሲልኩም? ወይ እቲ ጉዳያት እቲ ዘለኹሞ ሃገር ሕጉን መሰሉን ክትፈልጥዎ ክትግደሱ ኣለኩም። ኩሉ ምስ ተበላሸወ ግን በጃኻ ሓግዝና፣ ኣብ ዘይከውን ዕዳ ኣትየ፣ ኣብ ዘይከውን ክስታይ ካብ ገዛ ከውፅኡ ንደልዮም ገለ ኢልኩም ክትፅሕፉለይ ከለኹም ሓቂ ክብለኩም ንዓይ ከማን ጭንቀት እዩ። ብርከ ንዓይ ከማን ይስምዓኒ እዩ። ከምኡ ክትወድቕ ክሰምዕ ከለኹ ደስ ኣይብለንን እዩ። ግን እንታይ እሞ በብሓደ ኣብ ክንዲ እቲ ቪድዮ ተራእዩ ካብኡ ተማሂርካ ኣብ ከምኡ ከይትበፅሕ ትጥንቀቕ ባዕልኻስ ምስ ኮነስኒ በጃኻ ሓግዝና። እዚ ቪድዮታት እኳ ኦልሞስት 2 ዓመት ገይሩ ኣሎ ኣብቲ ዩቲዩብ። ድማ ብነፃ እዩ። ሎጊን ኣየድልየካ፣ ክፈል ዝብለካ የብሉን፣ ሳብስክራይብ ብሓይሊ ዝብለካ የብሉን። ብውሑዱስ ክትፈልጦ ፈትን፣ ክትፈልጦ ፈትን። ሳብስክራይብ ጌርካ ኣይገበርካ ንዓይ ከማን ኣይገድሰንን እዩ። ንዓኹም ግን እቲ ኣፍልጦ ክትረኽብዎ ፈትኑ። ብርከ እንታይ ድዩ መሲልኩም? ያ፣ እስኻ ኢኻ ሽዓ ክትሓልፋ ዘለካ እቲኣ ጉዳይ። ተረዲኹምኒ? እዚ ከዓ ክንደይ ገይረ ኣለኹ? ኦልሞስት 2 ዓመት ገይረ። በቃ ከምዚ ለመና ኮይኑ ረኣይዎ እባ፣ ካብ ሽግር ከይኣተኹም በጃኹም እባ። እንዲ ኣነስ ሕጂ ይገርመኒ፣ ንዓኹም ድዩ ዝጠቕመኩም ወይ ንዓይ እዩ ዝጠቕመኒ? እንድሕር ከምኡ ኢለ ከዓ ክላ እዚኣ ዩቲዩብ ክትዕብዮ ደልያ። ዋ፣ እዚኣ ናይ ዩቲዩብ ገንዘብ ደልያ። ሓቂ ሓይሽ እንድሕር ተዋሂበ ብሕጂ ይግብኣንን ፈረቓንን ድዩ ስኻ ኣይኮንካን ትብለኒ። ክሳብ ሕጂ ግን መታን ክትቀስን እቲ ገሊኹም ከምኡ እንዲኹም ትፅሕፉለይ ኣብቲ ኮመንት ከማን ኣብኡ ከለኹ ብሎክ እየ ዝገብረኩም። ብርከ እቲ ፃዕሪ ናይቲ ሰብ ከማን ኣይተኽብሮን ኣለኻ። ብርከ ብነፃ ስለ ዝኾነስ በቃ ከምዚ የሕሲርካዮ ከማን ኣብ ክንዲ ተኽብሮ፣ ኣልሜኖ ወይ ሱቕ ኢልካ ትሓልፍ ዘይከውን ኮመንት ክትሓድግ ከለኻ ኣነ ከዓ ኣብኣ ከለኹ ብሎክ እየ ዝገብረካ። እዚኣ ክትፈልጡለይ። ብርከ ብሓይሊ ረኣይዎ ዝብለኩም የብለን፣ ግን ብሓይሊ ከዓ ሓግዝና ኣይትበሉን እባ። እዚኣ እያ እቲኣ ናተይ ነጥቢ ኩሉ ግዜ። እስኻ ምስ ኮነ ኣብ ትኸዶ ይጠፍኣካ። ካሪታስ እንድሕር ከይድካዮም ከዓኒ የሕዋተይ ናይ ካሪታስ ጉዳይ ክንደይ ሻዕ ኣረዲአኩም እየ። የስ ኣለዉ፣ ግን ከምቲ እስኻ ትደልዮ ይሕግዙኻ ድዮም? ከከም ዕድልካ እዮም። ጥዑያት ከጓንፉኻ ክእሉ እዮም፣ ዘይግደሱልካ የጓንፉኻ። መብዛሕትኡ ግዜ ግን ከዓኒ ከማን ንዕኦም ኣፍልጦ የብሎምን። እቲ ኣብቲ ቪድዮ ናተይ ዘሎ ኣነ ባዕለይ ኣብ ክንደይ ኣሕዋትና ዝረኣኽዎ፣ ጽቡቅ ገይሮም ከማኽርዎም ኣይክእሉን እዮም። ከከም ዕድልካ እዩ። ጥዑይ እንድሕር ኣጓኒፋትካ፣ ጽቡቅ ተማኽረካ። መብዛሕትኡ ግዜ ንዕኦም ቀንዲ ዘገድሶም ግን እቲኣ ቆጸራ ምስኦም ክትገብር እያ። በቃ እስኻ ኣብ ቆጸራኻ መጺኻ ምስኦም ግዜ ክትሕልፍ እያ። ብርከ ሪፖርት ክገብሩ ኣለዎም፣ ናብ መንግስቲ ከተሓላልፍዎ ኣለዎም። እሳቶም ብኸምኡ እዮም እቲ ናቶም ሃላውነትን ዘይሃላውነትን ዝምዘን። ካብ መንግስቲ ገንዘብ ክረኽቡ ማለት ስኒ ዝኾነ ትካል ስኒ ብዝኾነ ገንዘብ ክሰርሕ ኣለዎ። መሃያ ዘለዎም ኣለዉ ስድራ ቆለው ኣብኡ ሰባት። ስለዚ፣ እቲ ሲስተም ስኒ ንባዕሉ ክርዳእኩም ኣለዎ። እቲ ንዕኦም ኣገዳሲ ቆጸራ ምሳኻ ምህላው እዮም። ኣይሕግዙኻን እዮም ማለት ኣይኮነን። ዝሕግዙ ብጣዕሚ ብዙሓት ከ ኣለዉ፣ ንፉዓት ኣለዉ፣ ብሩኻት ኣለዉ። ብዙሕ ግዜ ግን ኣፍልጦ ንባዕሎም የብሎምን ወይ ብድብድቡ እዮም። እወ ክፈሎ ገለ እዮም ዝብሉኻ። እንታይ እንታይ ክትገብር ኣለካ ገለ ግን ጽቡቅ ገይሮም ንባዕሎም ስነ እቲ ኣይፈልጥዎን እዮም ብሓጺሩ። ወይ እንታይ ብኮ ኣሎ ብሕጊ መገዲ እንታይ ክትገብር ምኽኣልካ ካብዚ ክድሕን እወ ከምኡ እዮም ጥራይ ዝብሉኻ። እቲ ኣብ ደብዳቤ ዝመጻእካ ዳርጋ እወ ከምኡ እዩ እዮም ዝብሉኻ። መብዛሕትኡ ግዜ ኣስተብህሉ። እስኪ ኣብ ታሕቲ ጸሓፉለይ ኣብቲ ኮመንት ሽዑ፣ ኣብዚ ዘይኮነስ፣ ኣብዚ ከማን ጸሓፉ ድሓን፣ ኣብቲ ክስታይ ጸሓፉ። ካሪታስ መን እዩ 100 ካብ 100 ብጽቡቅ ብደንቢ ሓደ ነገር ፈቲሖምልካ ዝፈልጡ? እስከ ንገሩኒ። ካብ ካሪታስ ሽዑ ኮርተት ትብል፣ ለማናይ ትስራሕ። ኣብ እዚ ቪድዮ ተቐሪቡልኩም ኣሎ፣ ተቐሪቡልኩም ኣሎ። ኣነ ሕጂ እኮ፣ ኣነ እኳ ነየ ለማናይ ተቐይረ ዘለኹ። ረኣይዎ ቪድዮ፣ ረኣይዎ ቪድዮ። እዚኣ ጥራይ ክብለኩም ዝኽእል። ንዓኹም መን እዩ ዘድልዮ ግን እቲ ቪድዮ? ኣነ ስለ ዝፈልጦ ኣብኡ ገይረልኩም ኣለኹ። እስኻትኩም ከዓ፣ ደለይቲ ከለኹም ስኒ ከምዚ ትዕብኛታት ትኾኑለይ ኣለኹም ገሊኹም፣ ምሽ ኣለኩም? ክላእ እስኺ ብዩቲዩብ ኣይተፅምና፣ ክላእ ከምዚ ዶ፣ ዩቲዩብ ገንዘብ ደሊኺ ዶ? ዋይ፣ ይግብኣንን ፈረቓን። እስኻ ኣይኮንካን ትነግረና ሓወይ ማዕረይ። ካልኦት ከማን ቆራሪጾም ኣሽሓት ዝእትዉ ዘለዉ። ዕጽፊ ናቶም ምስ ተገበኣኒ ንዓይ፣ 10 ዕጽፊ፣ 100 ዕጽፊ፣ እስኻ ኣይኮንካን ትነግረኒ። ብዘይ ቀልዓለም። ተረዲኻኒ? ካልእ ይግብኣኒ። ተረዲኻኒ? በርከ ኣብዚ ዘሎ ኣብ ናይ ካልእ ሓበሻ ኮፒ ፔስት ገይረ ኣይኮንኩን ዘምጽኦ ዘለኹ። ካቲንግ ገይረ፣ ቆራሪጸ ካብ ካልእ ቪድዮ ኣይኮንኩን ዘምጽኦ። እዚ ናተይ ጽዒረ፣ ሰዓታት ቀራሪበ፣ ያ ብዝኾነ መገዲ ስኒ እቲ ኣፍልጦ ረኺበ ኣለኹ። ናብ ጠበቓ ከይደ ሓቲተ ድየ፣ ንጠበቓ ከፊለ ድየ፣ እዚኢታት ኩሉ ኣይትፈልጦን ኢኻ እስኻ። እስኻ ግን ክንደይ እትያ ኢልካ ካብ ብሕጂ ፈጥፈጥ ትብል ኣለኻ። እቲኦም ከምኡ ትጽሕፉለይ ከዓ፣ ያ እንታይ ኣይርድኣንን እዩ ከማን። እንተ ተዋሂበስ እስኻ ካብ ሻንጣኻ ኣይኮነን፣ ዩቲዩብ እዮም እንተ ተኸፊሉ እዩ ብሕጂ ከማን። ኣበይ እሞ ምሳኹም፣ ኣበይ እሞ ምሳኹም ዝኸኣለካ። እስኻትኩም እኳ ኢኹም ወሰንቲ። ነየናይ ቻነል ኢኹም ትስዕብዎ፣ ኣየናይ ኢኹም ትርእዩ። ደሓር ግን እቲ በቃ ዘይትርድኣኒ ንዓይ ኩሉ ግዜ እዚ ሕጂ ምኒን ገለ ከማን ኣይኮነን። እቲ በቃ ጭብጢ ነገር እዩ፣ ጭብጢ ነገር እዩ። እቲ ዕዳ ትኣትውዎ ዘለኹም እስኻትኩም ኢኹም። እቲ ሽግር ዝወርደኩም ዘሎ እስኻትኩም ኢኹም። ሽዑ ከዓ ጽንሕ ኢልኩም ትጽሕፉ፣ እዚ ዓዲ ጸሊአዮ፣ ጭንቀት ገይሮምለይ፣ እዚ ዓዲ ክሓድጎ እየ፣ ክንደይ ከምኡ ትጽሕፉለይ። ግን እንታይ እሞኒ፣ እቲ ከሎ ገና፣ ረኣዮ እባ፣ ፈትሾ፣ ኣብ ከምኡ ከይወደቅካ። ስራሕ እንድሕር ትሰርሕ ኣለኻ ስኒ፣ ፕሌይሊስት መሰልካ ኣብ ስራሕ ክትፈልጦ ይግባኣካ ዶ? መሰልካ ኣብ ስራሕ እንታይ እዩ መሰለይ? ኣብ ክንዲ ድሓር ካሪታስ ሓግዙኒ፣ ስምረት ሓግዝኒ፣ ኣጆና ኣበይ ኣለኺ? ኣጆና ብጥርሑ ሓግዝኒ። ኖ፣ ኖ፣ ኣይጥዕመንን እዩ እንዳበልካዮም ከዓ 10 ግዜ ሽዑ መመሊሶም ይጽሕፉልካ ትሽግሮም። ንዓይ ግን ጭንቀት እዩ ዝገብረለይ ኣሕዋተይ። በርከ ከምኡ ክርእየካ ንዓይ ከማን ክሰምዓካ ከምዚ ከምዚ ኣጓኒፍኒ ኣሎ ክትብለኒ ቀሊል ኣይኮነን። ተረዲኻኒ? ኣነ ግን ስለ ውይ እዚ ከዓ ተጨኒቑ፣ ነዚ ከዓ ክጎዮ ኣለኒ፣ ነዚ ከዓ ክሕግዞ ኣለኒ ኢለስ ንክንደይ ሰብ እየ ከምኡ ክሕግዝ እሞ? ከሎ ገና ንስኻትኩም ባዕልኹም ሓላፍነት ውሰዱ። በቃ እዚኣ እያ ናተይ ዘረባ። ናትካ ህይወት እዩ፣ ናትካ ህይወት እዩ። እዚ ከዓ ክትፈልጥ ኣለካ። ኣፍልጦ ከዓ ክትደልዮ ኣለካ፣ ክትብህጎ ኣለካ። ድማ ሓደ ጌጋ ከዓ ብዙሕ ግዜ ዝሪኦ፣ ዳርጋ ኩሉ ግዜ ኢለዮም ነይረ እንዴ፣ ብቴሌፎን ተራኺበዮም ነይረ እንዴ፣ ኢለዮም ነይረ እንዴ፣ ከምዚ ከምዚ ነጺጎምኒ፣ ወይ ድማ እወ ኢሎምኒ ነይሮም እንዲዮም፣ ስለምንታይ ዕዳ ሰዲዶምለይ? ብቴሌፎን ዝፍታሕ ነገር ኣብዚ ዓዲ የለን፣ ጭብጢ ብጽሑፍ ጥራዩ። እንድሕር ክትጽሕፍ ዘይከኣልካ ከዓ ኣብዚ ቲክቶክ ሓቲትካ እዚኣ ደብዳቤ ሓግዙኒ ትብል ንኻልኦት። ኣጆና ጥራይ ኣይኮነትን ጀርመን ትኽእል ኣብዚ ቲክቶክ። እንታይ ትገብር? ወይ ድማ በዚ ትራንስሌታ ከዓ እባ፣ ብትራንስሌታ ብስቡር ጀርመን ጽሒፍካ ክትጸንሕ፣ ካብ ወላ ሓደ ከይጸሓፍካ ትጸንሖም ብስቡር ጀርመን፣ ምሽ ኣለካ ከምዚ ጥዑይ ዘይኮነ ጀርመን ክትጽሕፍ ሕሸካ። ኦኬ? ስለዚ እንድዒ፣ ኣነ እዚኣ እየ ክብለኩም ቀጻሊ። በቃ፣ ንክንደይ ሰብ እየ እሞኒ፣ ሕጂ ሎም መዓልቲ ጥራይ እዚአን፣ በቃ፣ እዚአን ቁሩብ መዓልቲ ጥራይ ዝጸሓፉለይ ዳርጋ ኩሉ ሓደ እዩ፣ ኩሉ ሓደ እዩ እቲ ሽግሮም። እዚ ከዓ ብሰንኪ ፍልጠት ዘይምድላይ እምበር፣ ፍልጠት ኣሎ፣ ኣሎ ኣብቲ ዩቲዩብ ኣሎ። ሳላ ዩቲዩብ ስኒ እዚ ኩሉ፣ ዋይ ሄርሞን ከዓ ይጽሕፈለይ ኣሎ ኣሕዋተይ፣ ዋይ ዕምሪ ናቱ ከዓ ክነውሕ። ሄርሞን ወዲ ኖርወይ ሕጂ ክጽሕፈለይ ጸኒሑ መስኪናይ። ጸሓፈለይ ጥራይ እንደ ዝብሎ ኣይትደውለለይ፣ ሕጂ ክድውለሉ ኣለኒ ድሕሪ እዚኣ ምስ ዓጸኽዋ። ሄርሞን ወዲ ኖርወይ ከዓ ክንደይ ሻብ ሕተትሉ ኢለኩም። ዕምሩ ናቱ ክነውሕ እንተ ከርእየኩም እንተስ ምስ በለኒ ክንደይ ልቢ ይሰደለይ ኣሎ ብዚ መስኪናይ። ከምዚ ኣነ ወይ ከዓ ክንደይ ሻብ ሕተትሉ ኢለኩም። ዕምሩ ናቱ ክነውሕ እንተ ከርእየኩም እንተስ ምስ በለኒ ክንደይ ልቢ ይሰደለይ ኣሎ ብዚ መስኪናይ። ከምዚ ኣነ እዚኣ ማንም ሰብ ከዓ ዝሓተተ የለን። እንድዒ ሕጂ ብዚ ሳልስቲ ረኸብክዎን ስኢነዮ ቀንየ። ሰንበት ደዊሉለይ ካብ ሸዓኣ ስኢነዮ። ምናልባት ኣብ መንጎ ደው ኢልኩምሉ ከይትኾኑ፣ ኣብ መንጎ ከዓ ክንደይ ሻብ ዘኪረዮ ኣለኹ። ሕተትሉ፣ ብጽሕዎ፣ ደቂ ኖርወይ እንድሕር ኣለኹም ብጽሕዎ፣ ቢት ሰብ ኣድልይዎ ኣሎ። ደሓን ኣብዚኣ ክዓጽዋ እየ ናይ ሄርሞን። ሕጂ እቲ እንታይ ኢኹም ትገብሩ መሲልኩም? እቲ ፕሌይሊስት ረኣይዎ። ናይ መሰልካ ናይ ስራሕ፣ መሰልካ ናይ ገዛ ክራይ፣ መሰልካ ናይ ወረቐት፣ መሰልካ ናይ ሞባይል ኮንትራት፣ በቃ ኩሉ ኣብኡ ኣለኩም። እስኻትኩም ግን እንታይ ኢኹም ትገብሩ? እቲኣ መወዳእታ ቪድዮ ዝሰቐልኳ 4 ደቂቕ ትርእይዋ። እዚኣ እያ ጠባይ ናይ መብዛሕትኹም፣ ማለት ካልኩሌሽን ስታቲስቲክ እንድሕር ኢለ ኩላትኩም ኣይኮንኩምን 4 ደቂቕ ጥራይ ትርእይዋ እቲኣ መወዳእታ ቪድዮ። መብዛሕትኦም ግን 4 ደቂቕ፣ 5 ደቂቕ እቲኣ መወዳእታ ቪድዮ ዝሰቐልክዋ ትሰምዕዋ፣ ኩላ ከማን ኣይትርእይዋን ኢኹም። ብርከ ዓቕሊ የለን፣ ዓቕሊ የለን። ዓቕሊ ግን፣ እንድሕር ሕጂ ዘይገበርካ እቲ ሽግር ምስ ወረደካ ከዓ ዝገደደ። በየናይ ዓቕሊ ደኣ ክትፈትሖ ኢኻ? ካብ ብሕጂ ዓቕሊ ጌርካ ጽን ኢልካ ሓንቲ ቪድዮ እንድሕር ዘይትሰምዕ ኮንካ፣ ሕቶታት ከማን ኣይመጻንን እዩ። ፐርከ ኣይትሰምዕዎን ኢኹም። ሕቶ ክትሓትት ክትክእል እኳኒ፣ እቲ ቪድዮ ቅድም ክትሰምዖ ኣለካ፣ ካብኡ ክትብገስ ኣለካ። ወይ ገሊኦም ከዓኒ ሕቶ እንድሕር ሓቲቶም ከዓኒ ኣርእስቲ ሪኦም እዮም መስለኒ ዝሓቱኒ። ፐርከ ኣብቲ ቪድዮ ዝገለጽክዎስ መሊሶም ኣብ ታሕቲ ይሓቱኒ። እዚኣ ከዓ ናትኩም እያ። ሕጂስ እንደ እቲ ክስታያት ይደጋገም እዩ፣ በቃ ይደጋገም እዩ። ዋ፣ ምሽ ከምኡ ኣብቲ ቪድዮ ኢለ ከመይ ገይሩ እዚ ይሓተኒ ኣሎ ይብል ኣነ ከዓ። ካልእ ከዓ እንታይ ኣታ እንደ ሕጂ ከዓ ጠፊእኒ ቫትማን። ብዙሕ ግዜ፣ ካልእ ከዓ ኣባ ሓንቲ ዓባይ ነጥቢ ከዓ ኣላ ኢሎምኒ መሲልኒ ነጊሮምኒ። እዚ ከዓ ኣይሰርሕን እዩ። ካብ ሰብ ዝሰሚዕካዮ ዶ ገለ ዶ ወይ ድማ ገሊኦም ሕጊ እንዳነገርካዮም እቲ ሕጊ ከምዝን ከምዝን እዩ ዝብል ኢልካ ምሽ ተረድኦም። ንስኻ ሕጊ ብፅሑፍ ዘንበብካዮ ዝረኣኻዮ፣ ኖ፣ ኖ፣ ከመይ ጌርኪ ከምኡ ትብሊ ኣለኺ? ሓደ ዓርከይ ግን ከምዝን ከምዝን እዮም ገይሮምሉ ንዕኡ። ከምዝን ከምዝን ሓደ ዓርከይ፣ ሓንቲ መሓዛይ፣ ከምኡ ዝበሃል የለን። ናይ መሓዛኻ ኣይትፈልጥን ኢኻ እንታይ እዩ እቲ ጉዳይ። እቲ ሕጊ ግን እንታይ እዩ ዝብል ክርዳእካ ኣለዎ እምበር፣ ናይ መሓዛኻ ዝነበረ ወይ ናይ ዓርክኻ ዝነበረ ኣይኮነን እቲ ወሳኔ። ኣብዚ፣ እዚ ከዓ ብዙሕ ግዜ የጓንፈኒ። ትማሊ ምሸት ከማን ኣብ ሓደ ገዛ ኣትየ እንድዒ ጠቓሚ መሲልኒ ንዕኦም ሓደ ጉዳይ ክነግሮም ደልየ። ናይዚ ነርኩም ትኾኑ ኣብዚ ታሕቲ ዘለኹም ከማን ናይ መኣስዮም፣ ንደቅኻ ክፈል ዝብሉኻ፣ መኣስዮም ካብ ሰበይትኻ ምስ ተፈታሕኻ ንደቅኻ ክፈል ዝብሉኻ፣ ስራሕ እንድሕር ዘይብልካ ከመይ ገይሮም እዮም ዝርእይዎ እቲ ጉዳይ፣ ስራሕ እንድሕር ኣለካ ከመይ ገይሮም። ሕጂ እቲ ሕጊ ዝብሎ ንጹር ነገር እዩ። እሳቶም ግን እንታይ ኣለዎ ኩሉ ግዜ እቲ ከተማ ንባዕሉ ዘመሓዳድሮ እቲ ዓዲ ባዕሉ ክውስን ይኽእል እዩ፣ ወይ እቲ ሰራሕተኛ ንባዕሉ ከማን ብሩኽ እንድሕር ኮይኑ ሸለል ክብለካ ክእል እዩ ገሊኡ ባዕሉ። እቲ ሕጊ ዝብሎ ግን ንጹር ነገር እዩ። ተረዲኹምኒ? ስለዚ፣ እስኻትኩም ኣብርህያ እዚኣ፣ ክንደይ ሻብ ኣብርህያ እዚኣ? እንታይ ደኣ ብሎክ ገይሮምኻ? ክሪኦ ይከኣልኩን ሓወይ ናተይ። ኣብርህያ ትብለኒ ኣለኻ። እዚኣ ሕጂ ኣብ ክንደይ ቪድዮ ኣብርህያ ኣለኹ። እዚኣ ከብርሃልኩም እየ መወዳእታ፣ ግን ሽዑ ኣብኡስኒ ናይ ሓደ ዓርኮም ዶ ናይ ገለ ዶ ክነግሩኒ ይደልዮም። ዋይ፣ ኣታ እቲ ሕጊ እዚ እዩ ዝብል የብለካ ዘለኹ፣ ናይ ዓርክኻ ዝፈልጦ የብለይን። ሕጂስ እቲ ናትና ዲስካሽን ኣብዚ ቲክቶክ ንገብሮ ከማን ስኒ እንድሕር ሙሉእ ኣፍልጦ ዘይብልና፣ ናይ ዓርከይ፣ ናይ ሓወይ፣ ናይ መሓዛይ ኣይኮናን ክንዛረብ ዘለና። እቲ ሕጊ እንታይ እዩ ዝብል ዘሎ ክትፈልጥ ኣለካ። ብርከቲ ጌጋታት ከዓ መብዛሕትኡ ግዜ ኣባና ዝፍጸም ፍርቂ ኣፍልጦ ስለ ዘለና እዩ። ግን ናይ ግድን ከዓ ከምዚ ሙሉእ ኣፍልጦ ዘለና ከዓ ክንቀርብ ንደሊ። እዚኣ ከዓ ብዙሕ ግዜ ሽዑስ ክካትዑ ንደልዮም ኣብኡ። ዋይ፣ ሕራይ በሉ፣ ከም ድላይኩም ይኾነልኩም ኢለዮም። እንታይ ደኣ ክብሎም? ብርከ እንታይ እየ ተኻቲዐ ምስኦም ኣይተኻታዕኩስ፣ ወላ ሓደ እቲ ዝሰምዓኒ፣ እቲ ዝርድኦ ተረዲእኒ ኣሎ። እቲ ዘይርድኦ ከዓ ናይ ዓርኩ፣ ናይ መሓዝኡ ኤክሳምፕል እንድሕር ደልዩ፣ ንኣብነት ናይ መሓዝኡ ገለ እንድሕር እቲ ሕጊ ክቕይሮ ደልዩ፣ ይቐይሮ። ግን ድሓር ከዓ ንምሸቱ ድሓር እዩ ዝፈልጦ። ተረዲእኩምኒ? እቲ ያ መንግስቲ ዝብሎስ ፍሉጥ እዩ ብሓፂሩ። እንታይ እዩ ዝብል ብሓፂሩ? ስራሕ እንድሕር ኣለካ ናይ ግድን ክትከፍል ኣለካ ናይ ደቅኻ። ኦኬ? ስራሕ እንድሕር ዘይብልካ ከዓኒ፣ ክትከፍል የብልካን። ግን እቲ ሕጊ ከምኡ ኣይኮነን ዝብል። ክምሕሩኻ ይኽእሉ እዮም እዩ ዝብል እቲ ሕጊ። ክምሕረካ እዩ ዝኽእል እምበር ክምሕረካ ኣለዎ ዝብል ሕጊ የለን። መኣስ እዩ ከዓ ዝምሕረካ? እንድሕር ንዕኦም ክትሪኦም ክኢልካ ስራሕ ትደሊ ከም ዝነበርካ። እስኻ ግን ክላእ እዚኣ ሰብ እንታይ ገዲስ ናይ ደቀይ ዝኸፍል? ሙሉእ መሰል ከማን ናይ ደቀይ የብለይን እንድሕር ትብል ኮይንካ ከምኡ ከዓ ኣሎ። እዚ ከዓ ካልእ ኣርእስቲ እዩ። ኣይከፍልን እየ፣ እንታይ ከተምፅእ እሳ፣ ምስኣ ከዓ ፅልእ ኣለካ ንበሎ ድሓን። ከምኡ ኢታት ኣሎ ምሽ፣ ንኣብነት እየ ዝብለካ፣ ኣይከፍልን እየ፣ እንታይ ምልከታ ገንዘበይ፣ ኣነ ኣይረኣየንን እዩ፣ ኣይበርሃለይን እዩ፣ ንደቀይ ኣይከፍሎምን እየ እንድሕር ኢልካ፣ እሱ ከዓ ፈሊጦም ክግድዱኻ ይኽእሉ እዮም። ኣብ ዘይብልካ ከማን ከም ዕዳ ኮፍ ክብልዎ ይኽእሉ እዮም። እስኻ ስራሕ ኣይትደልይን ነርካ፣ ሰለስተ ኣርባዕተ ቆለውዕ ከዓ ወሊድካልና ኣለኻ። እስኻ ግን ሓደ መዓልቲ ሊስታ ክተምጻልና ኣይከኣልካን። ኣበየ ኣበየ ዕለት ክንደይ መኣስ ስራሕ ከም ዝደለኻ ከዓ ሊስታ የብልካን። ስለዚ 5,000 ዕዳ ኣለካ ናይ ቅድሚ 2 ዓመት ክብሉኻ ክእሉ እዮም። እዚ ከዓ ባዕለይ ኣብ ክንደይ ሰባት ዝረኣኽዎ እዩ። እዚ ሕጂስ እንታይ ኢኹም ክትካትዑ ንደሊኹም ነርኩም ትማሊ ኣብቲ ገዛ ዝነበርኩም? ኣነ ግን ሱቕ ኢለ በርከ ነቲ ገዛ ክርብሾ ኣይደለኹን። ማለተይስ ከምዚ ናይ ውድድር ጉዳይ ከዓ ኣይኮነን። እቲኣ ሕጊ ዘላ ጥራይ ዝነግረኩም እኳ። መን እዩ ኣፍልጦ ዘለዎ፣ መን እዩ ኣፍልጦ ዘይብሉ፣ ወይ መን እዩ ፍርቂ ኣፍልጦ ዘለዎ ከዓ ኣብኡ ክንወዳደር ኣይኮናን። እንድሕር ካባይ ንላዕሊ ኣፍልጦ ኣለካ ከዓ ኣብዝን ኣብዝን ኣንቢበዮ ኢልካ ክተምፃለይ ኣለካ እምበር ናይ መሓዛይ ከምዚ እዩ ነይሩ፣ ናይ ወዲ ሓወቦይ ከምዚ እየ ሰሚዐ። ናይን እዚ ከዓ ብጃኹም ንሕደጎ። ወይ እቲ ሕጊ ከዓ ብኸምኡ ከዓ ናብዚ ሰብ ምስሓብ ፀሊአ እዩ። ኣብዚ ይሓቱ ምሽ ነይሮም ቀደም። ሕጂ ኣነ የረድኦም በቲ ናተይ ኣፍልጦ። ሽዑ እቲ ናተይ ኣፍልጦ ሰሚዖም ክፍትሽዎ እዩ ዝግብኦም ምሽ። ግን ድሓር እንታይ ይኸውን? ኣብ ታሕቲ ከዓ ካልኦት ኖ፣ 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 ከምዚ እዩ፣ ከምዚ እዩ ክትዕ ይጅምር። ዋ፣ እዚ እኳ ቤት ፍርዲ ኣይኮነን ወይ ውድድር ኣይኮነን ናይ ኣፍልጦ። እቲኣ ፅሑፍ እያ ወሳኒ፣ ተረዲእኹምኒ? ስለዚ እዚኢታት እንድዒ ብዙሕ ኣሎ። ኣነ ጭራሽ ዘይበርሃለይ ግዜ መጥፍኢ ኮይኑ ስምዓኒ ሽዑ እቲ ላይፍ። ዋ፣ ሽዑ ወሪደ ኸማን ካብቲ ገዛ በርከ ፅቡቅ እዩ ነይሩ እቲ ዲስካሽን፣ ፈትየዮ እየ፣ ብሩኻት እዮም ነይሮም ኩላቶም፣ እሱ ማለት ኣይኮነን። ግን እቲ ክስታይ ምሽ ኣለኩም፣ ቀዳማይ ነገር መወዳእታ ኣየዛርቡኻን። እንድሕር ተዛሪብካ ከዓኒ በቲኣ ብጌጋ ንኣብነት ይመፁኻ። እዚ ከዓኒ ዲስካሽን ኣይኮነን። በርከ ብሕልፊ ናይ ሕጊ ክትዛረብ ከለኻ ብጭብጢ ክህልወካ ኣሎ ኣፍልጦ። ንመሓዛይ ከምዚ ኢሎማ፣ ንዓርከይ ከምዚ ኢሎሞ፣ ዋ፣ እቲ ሕጊ እንታይ እዩ ዝብል ክትፈልጦ ኣለካ ብሓፂሩ። Anyway, I don't know፣ ኩሉ ግዜ ሓደ እንድዩ፣ እዋይ ድኻም። እንዲ ኣነስ፣ እንታይ ድዩ እቲ ፀገም? ኣነ ከምዚ ብዙሕ ክስታይ ከዓ ናይ ፃዓዱ ክስታይ ኣለኒ፣ ወይ ማለት ናይ ሓበሻ ክስታይ የብለይ፣ ናይ እንታይ እሞ ክብሎ፣ ባህሪ ድዩ ዝበሃል? ያ፣ ወይ ኣፍልጦ፣ እንዲ እንታይ እዩ ዝበሃል? ብዙሕ ይጎድለኒ እዩ፣ ኣነ ንባዕለይ ዘስተብህለሉ ዘለኹ። ሕጂ ብዙሕ ነገር ስኒ ብጌጋ ርድኢት ኢና ንኸይድ ዘለና። እቲ ኣርእስትታት፣ ባህሪ፣ እወ፣ ግራትስ የቐንየለይ። ያ፣ ባህሪ ናተይ ንበይኑ እዩ፣ ኣስተብሂለ ኣለኹ። ከምዚ ምሽ ኣለኩም፣ ቻይኒዝ ዝዛረብ ኣነ ስኻትኩም ትግርኛ ወይ ስኻትኩም ኣነ ግልብጥሽ ከምኡ ኮይኑ ይስምዓና። ሓንሳ ሓንሳ እዚ ቪድዮታተይ ድዩ እቲ መልእኽቲ ዘሕልፎ ድዩ? ኣብ ዩቲዩብ ኣለኩም፣ እዚ ረኣይዎ፣ ከምዚ ግበሩ ክብሎ፣ ዋይ፣ እዚኣ ናይ ዩቲዩብ ገንዘብ ደልያ፣ ዊ፣ ገለ፣ ዊ፣ በስመ ኣብ። ኣታ፣ ሓንቲ ይረኸብኩን፣ ኣይትሸገር በጃኻ። ሓንቲ ይረኸብኩን፣ ካብ ዩቲዩብ ኣይረኸብኩ፣ ካብ ቲክቶክ ኣይረኸብኩ። ደሓን፣ እንተረኺበ ከዓ ይግብኣንን ፈረቓን። ስለዚ ኣብዚ ጠጠው ነብሎ ደሓን። ሕጂ ከዓ ነቲ ኣብ ቪድዮ ከይትነውሕ፣ እንድሕር እቲ ቪድዮ ነዊሑ ከዓ ዝገደደ ኣይርእይዎን እዮም። ኣኽ፣ መቸም መትሓዚ ስኢና ኣሎ ኩሉ። ብዛዕባ AfD ገለ በልና። ዋይ፣ ዕጭ እምቢ። AfD ገለ ዶ እቲ ዘሎ ረኣይዎ ቅድም። ዕጭ ኣሎ። ክንደይ ናይ AfD ከማን ክንደይ ቪድዮ ሰሪሐ ኣለኹ ሓወይ ናተይ። እዚኣ ከዓ ናትኩም እያ። ብዛዕባ እዚኣ ገለ በልና። እዚኣ ገለ በልና። እ? እዋይ። ውይ፣ ዕጭ። እዚኣ ዕጭ ከዓ ኣነ ስቕ ኢለ እየ ሳክት እየ ዕጭ ኢለካ። ሶሪ። ደስ እያ ትብለኒ። እቲኣ ትግርኛ ዕጭ። እምበር፣ ፈሊጥ፣ ክስታይ፣ ሲሪየስ ኣይትውሰዳ። ያ፣ እቲ ዘሎ ግደፊ፣ ንስኺ እስከ ግደፊ፣ ሕሳብ። እዋይ፣ እዋይ። Anyway, ich komme gleich zurück vielleicht, mal schauen. ብሩህ መዓልቲ ኣጆኹም። መስሓቕ ኢኹም መቸም፣ መስሓቕ ኢኹም። ዘየለ ኢኹም ትብሉ። መስሓቕ ኢኹም። ኣለኺ ዲኺ ደኣ? እዋ፣ ኣለኹ፣ ኣለኹ። ኣለኹ ሓወይ ናተይ። ያ፣ ቻው። እስኪ ሓቂ፣ ብሓቂ፣ ዋላ ሓቂ። ያ፣ thank you. Bis gleich.